ከመይ ጌርና ኢና ሓደ ዋየርለስ ኔትወርክ ንጥቀም ወይ ድማ ዋየርለስ ኢንተርነት ብኮምፒውተርና ክንጥቀም ምስ እንደሊ ወይ እውን ሓደ ናይ ሆትስፖት ኔትወርክ ኣክሰስ ክንገብር ምስ እንደሊ ከመይ ጌርና ወይ ኣበይ ኣቲና ንጥቀም ንዝብል፣ ኩሉ ግዜ ኣብዚኣ ታሕቲ ኣብዛ ኖቲፊኬሽን ኤርያ ትሪእዋ ዘለኹም እዚኣ ናይ ዋይፋይ ዓይነት ሲግናል ኣላ ኣብዚ ማለት እዩ። ኣብኣ ኢኹም ክሊክ ትገብሩ። ኣብኣ ክሊክ ምስ ገበርኩም ኣብዚ እንታይ ዝብል ከምፃልና እዩ? እቶም ኣብ ከባቢና ዘለዉ ናይ ዋየርለስ ኔትወርክ ወይ ናይ ሆትስፖት ኔትወርክ ኣብዚ ይዝርዝረልና እሞ ኣብኡ ኮኔክት ጌርና ድማ ክንጥቀም ንኽእል ማለት እዩ። ንዓይ ሕጂ ኣብ ከባቢ ዘላ እዚኣ ሓንቲ ሂድን ኔትወርክ ኣላ፣ ሃይድ ገይሮም ኣለዉ ማለት እዩ። ሕጂ ክንጥቀም ከለና ግን ኩሉ ግዜ እዛ ዋይፋይ ትብል ዘላ ክትውልዕዋ ክትክእሉ ኣለኩም ማለት እዩ። ተረዲኣትኩም ኣላ? ሕጂ እንድሕር ደኣ እዚኣ ጸቒጠያ ጠፊኣ ኣላ። ዋይፋይ እንታይ ኮይኑ ኣሎ ማለት እዩ? ኦፍ እዩ ዘሎ ማለት እዩ። ተረዲእኩም ኣሎ? ኣብዚ እንታይ ይብለና ኣሎ? ዋይፋይ ተርንድ ኦፍ ይብለና ኣሎ ማለት እዩ። ሕጂ ነዚኣ እንድሕር ጸቒጠ ከዓኒ እንታይ ክገብራ ይኽእል ማለት እዩ? ወሊዐያ ኣለኹ ማለት እዩ። ሕጂ ንዓይ ኣብ ከባቢየይ ዝኾነ ናይ ዋይፋይ ኢንተርነት ስለ ዘየለ ብስእሊ ገይረ ከርእየኩም እየ ማለት እዩ። ሕራይ፣ ከምዚ ዝተዘራረብናሉ መጀመርታ ናብ ዝኾነ ዓይነት ዋይፋይ ወይ ድማ ናይ ዋየርለስ ኔትወርክ ክንጥቀም ከለና ኣብዚኣ ብቁጽሪ 1 ተመልኪታ ዘላ ኣሮው ትመስል ኣብኣ ኢና ክሊክ ንገብር። ኣብኣ ክሊክ ምስ ገበርና ብድሕሪኡ እንታይ ክመጸና እዩ ማለት እዩ? እቲ ናትና ዊንዶውስ ብምሉኦም ኣብቲ ከባቢና ዘለዉ ናይ ዋየርለስ ኔትወርክ ብዝርዝር ከምጻልና እዩ ማለት እዩ። እዚ ብኤ ተመልኪቱ ዘሎ ትሪኦ ዘለኹም ኣብቲ ከባቢና ዘለዉ ናይ ዋየርለስ ኔትወርክ ከምጻልና እዩ ማለት እዩ። ብከምዚ ገይሩ ክዝርግሓልና እዩ። ብድሕሪኡ እታ ኮኔክት ክትገብርዋ ደሊኹም ዘለኹም ናይ ኔትወርክ ድማ ክሊክ ትገብርዋ ማለት እዩ። ሕጂ ኣብዚ ናትና እዚኣ ብቁጽሪ 2 ተመልኪታ ዘላ ሎጎ ፊላ ኤ ቢ ትብል ዘላ ንዓ ክሊክ ጌርናያ ኣለና ማለት እዩ። ሽዑ ቁጽሪ 3 ኣብዚኣ ኮኔክት ኣውቶማቲካሊ ትብል ኣላትኩም። ነዚኣ እንድሕር ደኣ ቲክ እንድሕር ጌርኩማ፣ ካልእ መዓልቲ መጺኹም ዋየርለስ ምስ ወላዕኩማ ኣውቶማቲካሊ ባዕላ ክትላገብ እያ ማለት እዩ። ምስዚ ኔትወርክ እዚ ማለት እዩ። ተረዲእኩም ኣሎ? ኣውቶማቲካሊ ኮኔክት ክትገብር እንድሕር ደኣ ደሊኹም ንዓ ቸክ ትገብሩዋ። እንድሕር ቀጻሊ ኣውቶማቲካሊ ኮኔክት ክትገብሮ እንድሕር ደኣ ዘይደሊኹም ነዚ ኔትወርክ እዚ ግን ንዓ ኣንቸክ ትገብሩዋ ማለት እዩ። ቀጺልኩም ቁጽሪ 4 ትገብርዎ ከኣ እንታይ እዩ ሽዑ? ኣብዚኣ ኮኔክት ምባል ጥራይ እያ ማለት እዩ። ሕጂ ኮኔክት ምስ በልኩም ሓደ ነገር ክትሓተኩም ትኽእል እያ። እንታይ እሱ ከዓኒ ኔትወርክ ሰኪሪቲ ኪ ዝበሃል ኣሎ ማለት እዩ። እቲ ናታትኩም እቲ ትጥቀምሉ ደሊኹም ዘለኹም ኔትወርክ እንድሕር ደኣ ብኪ ወይ ድማኒ ብፓስወርድ ዝተዓጽወ እንድሕር ደኣ ኮይኑ ከምዚ ዓይነት እትሪእዎ ዘለኹም ኢንተር ዘ ኔትወርክ ሰኪሪቲ ኪ ዝብል ሕቶ ከተምጻልኩም እያ ማለት እዩ። ሽዑ ኣብቲ መጽሓፊ ቦታ እታ ሰኪሪቲ ኪ ክትፈልጥዋ ክትክእሉ ኣለኩም። ብትኽክል እንድሕር ጽሒፍኩማ ጥራይ ኢኹም ኮኔክት ጌርኩም እዚ ዋይፋይ እዚ ክትጥቀምሉ ትኽእሉ። እንድሕር ደኣ ብትኽክል ዘይትፈልጥዋ ኮንኩም ግን ክትጥቀምሉ ኣይትኽእሉን ኢኹም፣ ከተእትወኩም ኣይትኽእልን እያ ማለት እዩ። ሕጂ ብዚኣ ጎና እንድሕር ሪኢኹማ ናይ ዓይኒ ምልክት ኣላ። ኣብኣ እንድሕር ደኣ ጸቒጥኩም እዘን ዶት ዶት ዘለዋ እንታይ ከም ዝጸሓፍኩም ኣብኡ ክረኣየኩም እዩ ማለት እዩ። ብድሕሪኡ እታ ኔትወርክ ኪ ኣብዚኣ ሰኪሪቲ ኪ ምስ ኣእተኹማ ኣብዚኣ ኔክስት ኢልኩም ትጸቕጡ ማለት እዩ። ብድሕሪኡ ኔክስት ኢልኩም ምስ ጸቐጥኩም እንድሕር ደኣ ሳክሰስፉሊ እቲ ኪ ናትኩም እንድሕር ደኣ ልክዕ ኣሎ ኮይኑ ልክዕ ከምዚ ትሪእዎ ዘለኹም ኮኔክትድ ኮንኩም ኣለኹም ማለት እዩ። እዚ ኔትወርክ እዚ ሲ ካልኦት ኮምፒውተራት ነዛ ኮምፒውተርካስ ብኔትወርክ ክረኽብኣ ትደሊ ዶ ዝብል እዩ ዘሎ። ኣብዚ ሕጂ ተደሊኹም የስ ክትብልዎ ትኽእሉ ኢኹም፣ ተደሊኹም ኖ ክትብልዎ ትኽእሉ ኢኹም። እንድሕር ደኣ ፋይል ገለ ሼር ትገብሩ ኣለኹም ኮንኩም ምስ ካልኦት ሰባት ኣብቲ ኔትወርክ የስ ትመርጹ። እንድሕር ደኣ ሼር ክትገብሩ ዘይትደልዩ እንድሕር ደኣ ኮንኩም ከዓኒ እዚኣ ኖ ትብል ትመርጽዋ ማለት እዩ። ተረዳዲና ኣለና። እዚኣ ምስ መረጽኩም ተወዲኣ። ሕጂ እታ ናታትኩም ኣይኮን ከምዚ ዓይነት መልክዕ ሒዛ ክትረኣየኩም እያ ማለት እዩ። ኩሉ እቲ ባር ወይ ድማ እቲ ናይ ኔትወርክ ሲግናል ከመይ ከም ዘሎ ክረኣየኩም እዩ ማለት ካብ ሃሳስ ናብ ደሚቕ ክኸይድ እዩ። ስለዚ ከምዚኣ ጌርኩም ኢኹም ዝኾነ ዓይነት ናይ ዋየርለስ ኔትወርክ ትጥቀሙሉ ማለት እዩ። ሕራይ፣ ሕጂ ድማ ተጠቂምኩም ምስ ወዳእኹም ከ? ሕጂ ከምዚ ትሪእዋ ዘለኹም ምስታ ኔትወርክ እቲኣ እንታይ ኢኹም ዘለኹም? ኮኔክትድ ኢኹም ዘለኹም። ኢንተርነት እንድሕር ደኣ ኣለዎም ኮይኑ ኢንተርነትኩም ተጠቂምኩም ገለ ወዲእኹም ኣለኹም። ሕጂ ዲስኮኔክት ክትገብሩዋ እንድሕር ደሊኹም ኢሚድየትሊ ናብኣ ኢኹም ትኣትዉ። ኣብኣ እንታይ ትብል ክትጸንሓኩም እያ? ኣብዚኣ ባተን ዲስኮኔክት ትብል ኣላ ማለት እዩ። ነዚኣ ክሊክ ትገብሩዋ። እቲ ናትኩም ዊንዶውስ ድማ ካብቲ ዋየርለስ ኔትወርክ እንታይ ይኸውን ማለት እዩ? ዲስኮኔክት ይኸውን ማለት እዩ። ስለዚ ብኸምዚ ኣገባብ ጌርና ኢና ዝኾነ ዋይፋይ ንጥቀም ኣብ ኮምፒውተርና፣ ከምኡ እውን ዲስኮኔክት ከዓ ንገብሮ ማለት ኮኔክት ንገብር፣ ዲስኮኔክት ንገብር ማለት እዩ። ሕራይ እምበር ኣብ ዝሓለፈ ከመይ ጌርና ኣብ ኮምፒውተርና ንጥቀመሎም ኣፕስ ከምኡውን ኣፕሊኬሽንስ ኣብቲ ስታርት ስክሪን ፒን ንገብሮም ተማሂርና ነርና። ሕጂ ድማ ኣብዚ ታስክ ባር ናትና እዞም ንሪኦም ዘለና ሕጂ ኣብዚ ሓደ ኣርባዕተ ዝኾኑ ኣፕሊኬሽን ፒን ኮይኖም ኣለዉ። ካልኦት ብቐጻሊ ንጥቀመሎም ኣፕሊኬሽንስ ከመይ ጌርና ኣብዚ ታስክ ባር ፒን ንገብሮም ድማ ክንርኢ ኢና ማለት እዩ። ሕጂ ስታርት ንብል እሞ ቅድም ናብቲ ዘለውና ኣፕሊኬሽንስ ንኸይድ። ሕጂ ብቐጻሊ ንጥቀመሉ ኣፕሊኬሽን ኣብዚ ንደልዮ ማለት እዩ። ብቐጻሊ ንጥቀመሎም ኣፕሊኬሽንስ ንኣብነት ኣብዚ ዊንዶውስ ኣክሰሰሪስ ድሕር ደኣ ኣቲና ኣዝዮም ብዙሓት ኣገደስቲ ኣፕሊኬሽናት ኣለዉ። እዚ ትሪኦም ኣለኹም። ንኣብነት ፔይንት እዛ ናይ ስእሊ ፕሮግራም እዚኣ ሕጂ ንኣብነት ብዙሕ ግዜ እንድሕር ደኣ ዝጥቀመላ ኮይነ ኣነ እዚኣ እንታይ ይገብር? ራይት ክሊክ ክገብር እሞ ብድሕሪኡ እዚኣ ሞር ትብል ኣላ ትሪእዋ ኣለኹም። እዛ ፒን ቱ ስታርት ተማሂርና ኢና ኣብ ዝሓለፈ ቪድዮና። ሕጂ ግን ኣብ ታስክ ባር ንዛረብ ስለ ዘለና እዚኣ ሞር ትኣትዉ እሞ እዚኣ ፒን ቱ ታስክ ባር ትብልዋ። ኣብዚኣ ትሪእዋ ኣለኹም። ሕጂ እታ ታስክ ባርና እንታይ ኮይና ኣላ ማለት እዩ? ፒን ኮይና ኣላ ማለት እዩ። ካልእ ዘድልዩና ኣፕሊኬሽን ድማ ከምኡ ንኣብነት እዚኣ ኖትፓድ፣ ኖትፓድ እንድሕር ደኣ ብዙሕ ግዜ ዝጥቀመላ ኮይና ኣነ ተገድሰኒ እንድሕር ኮይና ኣብ ታስክ ባር ክገብራ እንድሕር ደልየ ኣብዚኣ ራይት ክሊክ ክገብር እሞኒ ብተመሳሳሊ ሞር ኢለ ከይደ ከዓ ኣብዚኣ እንታይ ይገብራ ሽዑ? ፒን ቱ ታስክ ባር እብላ ማለት እዩ። ሕጂ እዛ ታሕቲ ክትመፅእ እያ። ሕጂ ከምዚ እናገበርኩ ካልኦት ዝጥቀመሎም ኣፕሊኬሽናት ዘድልዩኒ ኣፕሊኬሽንስ ዋላ እዛ ስኒፒንግ ቱል ሕጂ ብዙሕ ግዜ እጥቀመላ እየ ኣነ ፒን ክገብራ እየ። ኣብዚኣ ሞር ኣትየ ፒን ቱ ታስክ ባር ገብራ ማለት እዩ። ሕጂ ካብዚ እንድሕር ወፂና ዋላ ኮምፒውተርኩም ኣጥፊእኹም ምስ ወላዕኹማ እዚኣቶም ኣብዚ ይፀንሑኹም ማለት እዩ። ኦርደር እንድሕር ክትገብርዎም ደሊኹም ከዓ ክሊክ ጌርኩም ድራግ ጌርኩም ናብዚ ተምፅዎም ማለት እዩ። ምስሓብ ጥራይ ዘድልየኩም። ተረዲኣትኩም ኣላ? እዚኣ ኣብዚኣ ክትኮነለይ እንድሕር ደልየ ከምዚኣ ገይረ ፒን ድራግ ገይረ ከምፅኣ ይኽእል እየ ማለት እዩ። እንድሕር ደኣ ኣብዚ ዝገበርናዮም ፕሮግራምስ ዘይንጥቀመሎም ኮይና ዘየድልዩና ኮይኖም ከዓ ከመይ ጌርና ነልግሶም? ንኣብነት ኣነ ሕጂ እዚኣ ናይ ኢሜይል ፕሮግራም እያ፣ ኣይተድልየንን እያ። ዘይተድልየኒ ኮይና ኣብታ ልዕሊኣ ራይት ክሊክ ክገብር ማለት እዩ። ተረዲኣትኩም? ራይት ክሊክ ምስ ገበርኩ ኣብዚኣ እንታይ ትብል ኣላ? ኣንፒን ፍሮም ታስክ ባር ትብል ኣላ። ነዚኣ ይፀቕፃ ካብኡ ትለግስ ማለት እዩ። እዚኣ ከዓ እንታይ ኣላትና? ንኣብነት እዚ ማይክሮሶፍት ስቶር ኣላትኩም። ድሕር ዘይተድልየኩም ኮይና ራይት ክሊክ ግብር ኣቢልኩም ኣንፒን ትገብሩዋ ማለት እዩ። ዋላ ካብዘን ሓደሽቲ ኣድ ዝገበርናየን ራይት ክሊክ ጌርኩም ኣንፒን ጌርኩም ከዓ ክትልግስዎን ትኽእሉ ማለት እዩ። ሕጂ እዚ እንታይ ይጠቕሞ? ብቐፃሊ ትጥቀምሉ ፕሮግራም ድሕር ኮንኩም ኣክንዲ ስታርት ኣቲኹም ነቲ ፕሮግራም ትደልይዎ ኣብዚ ብቐሊሉ ኣለኩም ማለት እዩ። እዚኣ ውላዕ ኣቢልና ነታ ኣፕሊኬሽን ወይ ነታ ኣፕ ክንጥቀመላ ንኽእል ማለት እዩ። እዚኣ ስኒፒንግ ቱል ኣላትኩም ኣብዚ። ካልእ እዚ ናይ ኖትፓድ ኣሎ መፅሓፊ ኣብዚ ኣቲኹም ድሌትኩም ክትገብሩ ትኽእሉ ኢኹም ማለት እዩ። ዝኾነ ክትፅሕፉ ከተብሉ ትኽእሉ። ከም ኩሉ ግዜ ከዓ ሴቭ ክትገብርዎ እንድሕር ደሊኹም ሴቭ። ኣነ ሕጂ ዶንት ሴቭ ክብላ እየ ተድልየኒ ስለ ዝኾነት። ሕጂ ከምዚ ጌርኩም ከዓኒ ናብዚ ታስክ ባር ዝተፈላለዩ ኣፕሊኬሽን ፒን እናገበርኩም ፈትንዋ እዚኣ።